أبرهام ونبي موسى أملاك أبرهام ونبي موسى أنا استعلم قدست سلاسي تمسكنوا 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 تبلا لا نسي بوداسي بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ ምስክላትኩም ይኹን ስድራ እግዚአብሔር አምላክ ከመይ ሓዲርኩም አን እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን አምልኮን ውዳሴን ንዘለዓለም ንዑ ይኹኖ ከምውን ነታረሪት ህሊና ቅድስተ ቅዱሳን ንተንጽሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዛሃባ ክብሪ ክብርን ምስጋናን ውዳሴን ይብጽሐያ ከምውን ንኹሎም ቅዱሳና እግዚአብሔር አምላኽና ብዛሃቦም ጸጋ ብዛሃቦም ክብሪ ከከም መዓርጎም ክብርን ምስጋናን ንዘለዓለም ንዖም ይኹን አሜን። 19 መጋቢት ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ذكر صادق لعالم يهلو ذكر ناي صادق نعالم يزنبر آمين. كاو كل خفي زبالة كدحنو نقدسان تمحسنو آمين. ورحاوي بعال قدس جبريل ملأخيو قدس جبريل كمتين أنانيا آزاريا ميسائيل كم أدما نهزان كيركوسن أيولتان كاب أساس دوسهم كاب زيزلنايو أساس دخانة جزي أو سيدما كمتين نكهن زكارياسن نقدستي نصحتن ንጽህተን ጽሃን ድንግል ማርያም ዝነገሮም ብስራት ንዓና ድማ በበረኸትን በአማላጅነትን ካብ ቅዱስ እግዚአብሔር አምላኽና ሰላማዊ ህይወት የበስረና የምጸልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 19 ናይ ሐዋርያ ቅዱስ ጳውሎስ ወዲ መዝሙር ዝነበረ ሐዋርያ ቅዱስ አርስጦቡሎስ በእምኒ ተወጊሩ በሰማዕት ነፍስ ተቀበለ ተጋድልኡ ፈጽሙ በሰላም ዓረፈ። ቅዱስ አስከናፍርን ቤተሰቡን ድሕሪ ብዙሕ ተጋድሎ ዓረፉ። ንሶም ድማ ሰበይቱ ቅድስቲ ማርታን ደቁ ዝኸበሩ ቅዱሳን አርቃዲዮስን ዮሐንስን እዮም። እስክንድሮስ አጋቢዮስ ኒሞላስ ዲዮናስዮስ ሮሜሎስ ንተላስዮስን ንስተብሃሉ 7 ቅዱሳን ሰማዕታት ኣብ ዘመነ ዲዮቅልጥያኖስ ኣብ ቅድሚ ናይ ቂሳርያ መኮንን ናይ ጎይታን አምላኽናን ኢየሱስ ክርስቶስ አምላኽነት መስኪሮም ድሕሪ ብዙሕ ስቃይን መከራን በሰማዕትነት ዓሪፎም ናይ ክብሪ አኽሊል ከም ዝተጎናጸፉ ስንክሳር ታሪኾም በሓጽር ከምዚ ኢሉ ይገልጾም። አሜን። ቅዱስ አስከናፍርን ቤተሰቡን ቅዱስ አስከናፍር ብዙሕ ገንዘብ ዝነበሮ በዓል ጸጋ ክኸውን ከሎ ንእግዚአብሔር ብምፍራሕ ዝነብር ዝነበረ ጻድቕ እዩ። ንደቁ ዮሐንስን አርቃዲዮስን ድማ በሃይማኖትን ምግባርን ይዕበዮም። ኣብ ዝዓበዩ ጊዜ ከዓ ናይ ጥበብን ናይ ተግሳጽን ትምህርቲ ክመሃረሉ ተይሩት ናብ ዝበሃል ቦታ ሰደዶም። ትምህርቶም ምስ ወድኡ ድማ ክመጽዎ እሞ ደስ ኢልዎ ከመርዕዎም ተመኒው አምጽኦም። ነገር ግን በመርከብ እንዳመጹ ከለው ማዕበል ተላዒሉ እታ መርከብ ተሰበረት። ነገር ግን እግዚአብሔር በመሕረቱ ካብ ምስጣም አድሒኑ ናብ የብስ አውጽኦም። ዮሐንስ እቲ ማዕበል በሓደ ቦታ አውጽኦ እሞ ናብ ናይ ቅዱሳን ገዳም አትዩ መነኮሰ። ሓው አርቃዲዮስ ግን ዝሞተ መሲልዎ ንበይኑ በዓቢ ተጋድሎ ክነብር ጀመረ። ነገር ግን አርቃዲዮስ እውን ድሓን ኮይኑ በካልእ ቦታ ኣብ ዮርዳኖስ ገዳም አትዩ ምንኩስና በመቅባል በዓቢ ተጋድሎ 3 ዓመት ነበረ። አስከናፍር ድማ ደቁ በማዕበል ከምሰጠሙ ኣብ ሰምዐ ጊዜ ምስ ሰበይቱ መቕለቢሶም 1 ዓመት አንጽፎም እንዳአልቀሱ ተቀመጡ። ኣብ ሓደ ለይቲ አቡነ አስከናፍር
ክልቲኦም ደቁ ካብ ዕንቂ ዝተሰርሐ ኣኽሊል ተጎናጺፎም ኣብ ሕልሙ ስለ ዝረኣየ ንሰበይቱ ነጊሩ ደቆም ከም ዘይሞቱ ብምሕሳብ ናብ ገዳም ብምኻድ ንደቆም ክጽልዩ ጀመሩ። ናብ ዮርዳኖስ ከይዶም ከዓ ናብ ናይ ዮሐንስ መጥምቅ ገዳም ኣትዮም እንተሓተቱ ንኣርቃድዮስ ዘመንኮስዎ ንሓደ አረጋዊ ጻድቅ ኣቦ ረኸብዎም። ስለ ደቆም ኣብ ዝሓተትዎም እዞም አረጋዊ ጻድቅ ኣቦ ተመሊሶም ናብ ቤተ መቕደስ ክኸዱ ከለዉ ክልቲኦም ደቆም ብህይወት ከም ዝረኸብዎም ነገርዎም። ዮሐንስ ድማ ኣብ በዓለ መስቀል ክሳለም ክመጽእ ከሎ ንኣረጋዊ ኣቦ ረኸቦም እሞ ምስ ሓዉ ኣርቃድዮስ ኣረኸብዎ። ንኣስከናፍር ድማ ጸዊዖም ምስ ደቁ ኣረኸብዎ እሞ ኩሎም ተተሓሒዞም ኣልቀሱ። ቅዱስ አስከናፍር ድማ ንኣገልግለቱ ኣፋኒው ሃብቲ ንብረቱ ንድኻታትን ንጾሞም ዝሓደሩን ሂቡ ምስ ሰበይቱ ምስ ማርታ ኮይኖም ብኢድ እቶም አረጋዊ ምንኩስና ተቐቢሎም ንሳ ድማ ናብ ናይ ኣዋልድ ገዳም ኣትያ ኩሎም ብዓቢ ተጋድሎ ክነብሩ ጀመሩ። ደቁ ድማ ንጎይታ ደስ ኣቢሎሞ ብሰላም ዓረፉ። ናይ ኩሎም ቅዱሳን ናይ ዕረፍቶም ዝክር መጋቢት ዕለት 19 ኮነ። ረድኤት በረኸቶም ይሕደረና፣ ብጸሎቶም ድማ መድኃኔ ዓለም ይምሓረና። አሜን አሜን ለይኩን። ሐዋርያ ቅዱስ አርስጦቦሎስ። ቅዱስ አርስጦቦሎስ ጎይታና ካብ ዝመረጾም ናይ ወንጌል ብርሃን ንዓለም ከብርሁ ናብ ዓለም ካብ ዝለኣኾም ካብ ውሽጢ 72 ኣርድእቲ እዚ ቅዱስ ሓደ እዩ። ኣብ በዓለ 50 ምስ ካልኦት ሐዋርያት ናይ መንፈስ ቅዱስ ጸጋ ምስ ተቐበለ ንዝኸበሩ ሐዋርያት ንምግልጋል ተኸቲልዎም ወፀ። ኣብ ናይ ኣገልግሎቱ ወቕቲ ድማ ንብዙሓት ዘይኣምኑ ሰባት ዝኸበረት ወንጌል ብምስባኽ ንጎይታና ናብ ምእማን መለሶም። ጥምቀት ኣጥሚቑ ድማ ስርዓሎም። ድሕሪኡ ዝኸበሩ ሐዋርያት ንቅዱስ አርስጦቦሎስ አብራጣብያስ ኣብ እትበሃል ደሴት በኣንብሮተ ኢድ ኤጲስቆጶስ ገይሮም ሸምዎ። ንሱ ድማ ኣብዛ ደሴት ወንጌል ብምስባኽ ንብዙሓት ብዝቐንዐት ሃይማኖት እግዚአብሔር ናብ ምፍላጥ መለሶም። ኣብ ቅድሚኦም ከዓ ብዙሕ ዘደንቕ ተኣምራት ብምግባርን ብምምሃርን ከም ዝጸንዑ ገበሮም። ነገር ግን ካብ ክፍኣት ኣይሁድን ካብ ዮናናውያንን ብዙሕ መከራ በጽሖ። ብዙሕ ግዜ እውን ናብ ናይ ፈረድቲ ኣደባባይ ወሲዶም ብእምኒ ወገርዎ። ጎይታና ድማ ካብ ኩሉ መከራኡ የድሕኖ ነበረ። ሐዋርያ ቅዱስ አርስጦቦሎስ ድማ ኣገልግሎቱ ፈጺሙ ብሰላም ዓረፈ። ንሐዋርያ ቅዱስ አርስጦቦሎስ ረድኤት በረኸቱ ይሕደረና፣ መድኃኔ ዓለም ብጸሎቱ ይምሓረና። አሜን። መጋቢት 19 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ አስከናፍር፣ ሰበይቱ ማርታ፣ ደቁ አርቃድዮስን ዮሐንስን። ቅዱስ አርስጦቦሎስ ሐዋርያ 72 ሰማዕታት 7 ቅዱሳን ሰማዕታት ካብ ዝተፈላለየ ቦታ ተኣኪቦም ብስም ጎይታናን ኣምልኽናን ኢየሱስ ክርስቶስ ዝሞቱ። ወርሓዊ በዓላት ድማ ቅዱስ ገብርኤል ሊቀ መላእክቲ ኣብሳረ ትስብእት፣ ቅዱስ ኤስድሮስ ሰማዕት፣ አቡነ ኣብየ እግዚእ ጻድቅ፣ አቡነ ስነ ኢየሱስ፣ አቡነ ዮሴፍ ብርሃነ ዓለም፣ አቡነ ሰይፈ ሚካኤል፣ አቡነ ንጉስ ይምርሃነ ክርስቶስ። ኩሎም ዕለታዊ ወርሓውን ዓመታውን ዝውዕሉ ቅዱሳንና በረኸቶም ይሕደረና። አሜን። ዝወደቀ ዝነጠበ ቃል ኮነ ዜማ በአፈ ቅዱሳን ትጉሃን መላእክት ይታረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።